ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ንኹልና ክምህረና፣ ከንቅሓና፣ ሓበሬታ ክኾነና ዝኽእል፣ ብፍላይ ድማ ኣብ ከባቢና ዘጋጥም ዘሎ ኩነታት ኢና ክንርኢ፣ ከምኡ እውን ናይ ጂኦፖለቲካ ናይ ዓለም ክንድህስስ ኢና። ኣብዛ ቪድዮ እዚኣ ቀንዲ እንርእዮ ገማግም ቀይሕ ባሕሪ ኤርትራ፣ ብፍላይ ኣብዚ እዋን እዚ ብኹሉ ወገን ኣብ ሓደጋ ናይ ኲናት ኣብ ዙርያኣ የንጸላሉ ከም ዘሎ፣ ናይ ሱዳን ኲናት ጌና መዕለቢ ይረኸበን፣ ኣብ ኢትዮጵያ ዝቃጸል ዘሎ ሓዊ፣ ሞትን ስቓይን ኩልና ንርእዮ ንሰምዖን ዘለና ኢና። ሕጂ ድማ ኣብ ቀይሕ ባሕሪ ሓደገኛ ክስተት እናመጸ እናኾነ ይመጽእ ኣሎ። ንሱ ድማ ብወገን የመን ዝኸይድ ዘሎ ሁቲ፣ ንዕዑ ንምምካት ኣንጻሩ ክግበር ዝኽእል ውሳነን ስጉምትን ድማ በቲ ካልእ ነቲ ከባቢ፣ ነቲ ዙርያ ናይ ኤርትራ መሊሱ ዙርያ ናይ ውግእ ይገብሮ ኣሎ። ናይ ብሓቂ ዘሕዝን ኩነታት ድማ ንርኢ ኣለና። እዚ ኩነታት እዚ ካበይ እዩ ዝምዕብል? እንታይ እዩ ዝኸውን ዘሎ? እንታይ እዩ ዝግበር ዘሎ? ንምንታይ ዕላማ እዩ? ብዝተፈላለየ መንገዲ ክንሪኦ ኢና። እቲ ጉዳይ ሁቲ ውግእ ስለ ዝደለዩ ዘይኮነስ፣ እቲ ኩነታት ኣብ እስራኤል ኣብ ጋዛ ትኽተሎ ዘላ ኲናት ወይ ከዓ ቅትለትን ህልቂትን ክንብሎ ንኽእል፣ ንሱ ዘበገሶ ዓለም ድማ፣ ብፍላይ ድማ ኣሜሪካ ትመርሖ ዘላ ምዕራባዊ ዓለም ዘርእዮ ዘሎ ጸረ ሰላምን ጸረ ሞትን ስቓይን ህፃናትን ኣንስትን ከም ዝኾነ ኣብ UN ድሮ ኣሜሪካ በይና መስኪራቶ ኣላ። ክሳብ ክንደይ ጨካን ሃገር፣ ደም ናይ ሰብ፣ ደም ናይ ንጹሃት ዘየገድሳ ሃገር ምዃና፣ እዚኣ ሃገር እዚኣ ካብዛ ቪድዮ እዚኣ ንደሓር ብዛዕባ ሂዩማን ራይትስ ክትዛረብ ከላ እንተሰሚዕኩም፣ ምናልባት ከነምልስ ክንክእል ኣለና ክሳብ ክንደይ ሓሰውቲ ምዃኖም ኣብዚ ቪድዮ ክበርሃልኩም እዩ። ሕጂ ላይክ ግበሩ፣ ሰፖርት ግበሩ። መጀመርያ እንታይ እዩ እዚ ጉዳይ ናይ ሁቲ ዘሎ እስከ ንስማዓዮ። What's going on? ላይክ ግበሩ ፕሊዝ፣ ሰፖርት ግበሩ ነዚ ቻነል ድማ። Houthi group reportedly has now become a bit of a serious problem for the commercial sea route of Red Sea, as it continues to target commercial ships in the strategic waters. But the Israeli Defense Forces claim that the Houthis are now continuously firing ballistic missiles and drones towards Israel. Now, according to the IDF, several ballistic missiles were launched at military posts in the southern Israeli city of Eilat. So ከም ንሪኦ ዘለና ኣብ ዝሓለፈ ቅድሚ ነዊሕ እዋን እውን ጀሚሮም ካብቶም ኩሎም ሃገራት ዓረብ እቶም ብተሪር፣ ኦፍ ኮርስ እሶም ጥራይ ንብሎም ኢና፣ ኣብ ደቡብ ሊባኖስ ዘለዉ ሕዝቡላ እውን ወታደራዊ ረፅሚ ምስ እስራኤል ዋላ እኳ ዲቕ ዝበለ ኲናት እንተዘይኮነ ምልውዋጥ ናይ ወታደራዊ ኣፅዋር ግን ኣሎ እዩ። ሞትን ዕንወትን እውን ኣሎ እዩ። ኣብኡ እውን ካልእ እቲ ሓማስ ክሳብ ሕጂ ይምክት ከም ዘሎ ኣንፃር ኩሉ ዝፈስስ ዘሎ ኩሉ ዓይነት ኣፅዋር ናይ ኣሜሪካ ብእስራኤል ገይሩ ማለት እዩ፣ ኣንፃሩ ይፈስስ ከም ዘሎ፣ ይምክት ከም ዘሎ ንርኢ ኣለና። ካብቶም ኩለን ሃገራት ዓረብ ግን እታ እንኮ ሃገር ንእስራኤል ነዚ ውግእ ጠጠው ከተብሎ ዝያዳ ፀቕጢ ዝገበረት ኢራን እያ። ስጉምቲ ዝወሰደት ድማ እዚ ናይ ጉጅለ ሑቲ ኣብ የመን ዘሎ እዩ። ስለዚ እዚ ድማ ብመንገዲ ኣፈኛ ናይ ወታደራዊ እዚ ናቶም ዘስምዕዎ መደረ እውን استهداف السفينة الأولى بصاروخ بحري، والسفينة الثانية So እንታይ እዮም ዝገብሩ ዘለዉ? ካብ መጀመርያ ብዝተፈላለየ ሚሳይላት ናብ እስራኤል ክሰዱ ፈቲኖም፣ ግን ነዊሕ ርሕቀት ስለ ዘለዎም ካብ እስራኤል እቲ ሚሳይላት ናቶም በቲ መራኽብ ኲናት ናይ ኣሜሪካ ኣብ ቀይሕ ባሕሪ ዘሎ፣ ከምኡውን በቲ ወታደራዊ መደበራት ናይ ጆርዳን፣ ናይ ስዑድያ ኢንተርሰፕትድ ኮይኑ ውፅኢት ከምፅእ ኣይፀንሐን። ስለዚ ኩሉ ዝፈተንዎ ኣይሰለጦምን። ኣብ መወዳእታ እታ ዝቐለለት መንገዲ ዝበልዋ መራኽብ ናይ እስራኤል ብቀይሕ ባሕሪ ተመፂኦም ብባቤል መንደብ ክጨውይዎም ምዃኑ ነጊሮም ጥራይ ዘይኮኑስ ሓንቲ ዓባይ መርከብ ናይ እስራኤል ዋንነት ዘለዋ ሒዞም ኣለዉ። ናይ ቱሪዝም ሰንተር ገይሮም ኣለዉ ይበሃል ኣሎ ኣብዚ እዋን እዚ። እሱ ጥራይ ከይኣክል ካልእ ሕጂ ድማ ነቲ ኩነታት እስራኤል መሊሳ ትብርትዕ ስለ ዘላ ኣብ ጋዛ ዝኾነት መርከብ ናብ እስራኤል ገጻ ትኸይድ ተረኺብና ክንሕዛ ኢና ወይ ከነቃጽላ ኢና ወይ ሚሳይል ክንድብድበላ ኢና ብምባል ተሪር መጠንቀቕታ ሂቦም ኣለዉ። እዚ ድማ ነቲ ጉዕዞ በቲ ባቤል መንደብ ወይ ብቀይሕ ባሕሪ ኣዝዩ ከቢድ ይገብሮ ኣሎ። ስለዚ እዚ እቲ ነዚ ዓለም ሙሉእ ዘናውፅ ዘሎ ግብረ መልሲ ናይዚ ድማ ናበይ ገፁ ክኸይድ ከም ዝኽእል ክንርኢ ኢና። بطائرة مسيرة بحرية. እዚ ኣብ ዝሓለፈ እዋን ፍሉይ ወታደራዊ ስርሒት ገይሮም ነቲ ናይ እስራኤል መርከብ ዝሓዝሉ ግዜ እዩ ነይሩ። እዛ መርከብ እዚኣ ነቶም ኣብኣ ዝነበሩ ብምሎም ንዝኾነ ሰብ ኣይጎድኡን፣ ዝኾነ ዝተጎድአ የለን። ነታ መርከብ ሒዞማ፣ ሒዞም ድማ ኣብ ትሕቲ ቁፅፅሮም ገይሮማ። ኣብዚ ቀረባ እዋን እውን I think ናይ ቱሪዝም ቦታ ኮይና ሰብ ንቱሪስት ናብኣ ብጀላቡ ገይሮም ከብፅሑ ገለ ኣብ ሶሻል ሚድያ ይዘውር ነይሩ። ስለዚ እቲ ኩነታት ናብ ዝበኣሰ መንገዲ ክኸይድ ከም ዝኽእል እዩ ዝንገር ዘሎ። እስራኤል ድማ ቢንያሚን ነተንያሁ A US destroyer ቢንያሚን ነተንያሁ ተሪር መጠንቀቕታ ኣመሓላሊፉ ኣሎ ንኣሜሪካ ወይ ከዓ ንጆ ባይደን። ነዚኦም ሁቲ ስጉምቲ ክወስድ ከም ዘለዎ፣ እንተዘየለ ባዕሎም ክወስዱ ምዃኖም፣ ብኸመይ መንገዲ ክወስዱ እዮም ባዕሎም ዝተፈልጠ የለን። ግን እቲ ኩነታት እቲ ብመንገዲ ስዑድያ ከምኡ እውን ኢማራት፣ ኣሜሪካ ንስዑድያን ንኢማራትን ናብ የመን ስጉምቲ ንክወስዱ ትልምንን ትጸቅጥን ከም ዘላ ዝነግር ሓበሬታ ኣብ ትዊተር ወፂኡ ነይሩ። ብዝኾነ ግን ንእሽተይ ንስማዮም ድሓን ናብቲ ኔክስት ኣርእስቲ ቅድሚ ምስጋር። Shot down a drone that was reportedly launched from Yemen's Houthi-controlled parts, while adding that three commercial vessels had been attacked in the Red Sea. Now, earlier, the US National Security Advisor Jake Sullivan said that a new naval task force could be set up to protect the commercial shipping in the Red Sea. እዚ ናይ ናሽናል ሴኩሪቲ ናይ ኣሜሪካ ኣብ ዘውፅኦ ሓበሬታ ሓድሽ ናይ ባሕሪ ሓይሊ ወይ ከዓ ኔቪ ክቐውም ከም ዘለዎ ወይ ድማ ካብ ዝተፈላለየ ሃገራት ማለት እዩ ተሓጋጊዞም ነቲ ቦታቲ ከውሕስሉ ዝኽእሉ መንገዲ። ኣብ ዝሓለፈ እውን ናይ ፔንታጎን ወይ ከዓ ሚኒስትሪ ምክልኻል ናይ ኣሜሪካ በቲ ዘሎ ሓይሊ ናይ ኣሜሪካ ኣብቲ ቀይሕ ባሕሪ ነቲ መስመር እቲ ውሕስነት ክህብ ከም ዘይክእል ገሊፁ ነይሩ። ስለዚ እቲ ኩነታት ናብ ዝባሰ ክኸይድ ከም ዝኽእል፣ ተራ ናይ ኤርትራ ኣብዚ እንታይ ክኸውን ይኽእል? ምናልባት እውን it's very important situation። ኣንፃር ጎረቤታ ሑቲ ወይ የመን ክበኣሱ ወይ ውግእ ክፈጥሩ ኣይንብል ኢና፣ ግን ኣብቲ ፀጥታ እቲ ንምውሓስ ኤርትራ ምናልባት ብዓቕማ እውን ዝኾነ ተራ ክትፃወት ምኽኣለት። ብሓፈሻ ግን ኤርትራ ብዛዕባ እዚ ጉዳይ እዚ ክሳብ ሕጂ ዝኾነ ዝበለቶ የላን፣ ግን ግዳይ ናይዚ ኩነታት ክትከውን ትኽእል ሃገር ምዃና ግን ኣብ ግምት ምእታው የድሊ። ምኽንያቱ ኩሉ እቲ ኣብ ዙርያ ዝካየድ ዘሎ ነቲ ፀጥታ ናይቲ ሃገር ዋላ ንውሽጢ እንተዘይበልና ንዙርያ ሓደጋ ከም ዝፈጥር ግን ምግንዛብ የድሊ። Now, the Red Sea shipping route is one of the busiest one in the world, and there are thousands of ships transiting through this stretch of water daily. And this map will give you an idea of the kind of maritime traffic that is present in the waters. ከምዚ ትሪእዎ ዘለኹም እቲ ቦታ፣ I don't know, for some reason እቲ ብጫ ለኽዮሞ ዘለዉ ንምንታይ ዕላማ እዩ? I don't understand። ግን እንታይ ይብላ ኣሎ? Growing threats of Houthi in the Red Sea ይብላ ኣሎ። So ብሓፈሻ እቲ ቀይሕ ባሕሪ ክትሪእዎ ከለኹም ናብ ታሕተዋይ ወገን ክወርድ ከሎ፣ ናብ ጅቡቲ ገፅካ ክትቀርብ ከለካ ብወገን ዓሰብ ማለት እዩ፣ ኣዝዩ ፀቢብ እዩ። እቲ የመን ድማ really ማዕረ ማዕረ ናይ ኤርትራ ዳርጋ ክሳዕ ፍርቂ ሕዛእቲ ግዝኣት ናይ ኤርትራ እንተሪኢኹሞ ፊት ንፊት ምስ የመን ኢና ዘለና። ስለዚ ኩሉ የመን ክገብርዎ ዝኽእሉ ወይ እቲ ንየመን ክምክት እዩ ወይ ክከላኸል ኢሎም ክሰድዎ ዝኽእሉ ሓይሊ ባሕሪ ድዩ ካልእ ኣብ ቀጥታ ኣብ ገማግም ናይ ቀይሕ ባሕሪ ናይ ኤርትራ ክኸውን ከም ዝኽእል፣ of course ኣብቲ ኢንተርናሽናል ሩት ወይ ከዓ ኢንተርናሽናል መንገዲ ክኸውን ዝኽእል፣ ግን በቲ ኾነ ወይ እቲ ግን ንኤርትራ ብቐጥታ ኣብ ክፀልዋ ዝኽእል ከባቢ ክኸውን ስለ ዝኾነ እዚ ኩነታት እዚ ብጣዕሚ ኣገዳስነት ዘለዎ ኮይኑ ይስምዓኒ። እሱ ጥራይ ግን ኣይኮነን። ብታሕቲ ኣብ ደቡብ ናትና ኣብ ኢትዮጵያ ዝግበር ዘሎ ውግእን ዕግርግርን ዘይርጉእነትን፣ ኣብ ልዕሊኡ ድማ ኣብይ ኣሕመድ ናብ ቀይሕ ባሕሪ ዶ ኣፍ ደገ ባሕሪ ዶ ብላብላ እናበለ ዘእውዮ ዘሎ ኣብ ግምት ኣእቲኻ፣ ኣብ ሱዳን ዝግበር ዘሎ ዲቕ ዝበለ ኲናት፣ ኣብቲ ኲናት ዝሳተፉ ዘለዉ ድማ በቲ ኮይኑ በቲ ስዑድ ዓረብን ኢማራትን ክንብል ንኽእል ኢና። ኢማራት ድሕሪ ስዑድ ዓረብ ኣላትኩም ኣብቲ ጋልፍ ናይ ፐርሽያን ጋልፍ ማለት እዩ። ስለዚ ኣብዚ ኩነታት ናይ የመን ዝሳተፉ ዝነበሩ ድማ ንሳቶም እዮም ነይሮም፣ ስዑድ ዓረብን ኢማራትን። ኣብ መወዳእታ ግን ነናቶም ረብሓ ስለ ዝተፈላለዩ ፀገም ኣለዎም። ኣብዚ እዋን እዚ እቲ ኢማራት ዝበሃል ኣብ ታሕቲ ኣብቲ ወደብ ዓደን ዝበሃል ናይ የመን ቦታ ከም ዘለዎም፣ ካብቲ ኣብኡ እውን ኣብቲያ ንእሽተይ ወደብ ባቤል መንደብ ስትሬት ኣብ ዝብል ዘሎ ሶኻትራ ትበሃል ደሴት እውን ኣብኡ እውን ኣለዉ፣ ኣብ በርበራ እውን ኣለዉ እቲ ኢማራት ማለት እዩ። ስለዚ እቲ ወደብ ዓሰብ ኣብቲ ውግእ ናይ የመን ኣብ ሁቲ ዝነበረ ነቲ ብመንገዲ ኢማራት ናብቲ ውግእ ናይ የመን ይሳተፍ ከም ዝነበረ ብርግፅ ኤርትራ ምስ ሁቲ ፅቡቕ ዝምድና ክህልዋ ከም ዘይክእል፣ ምስ የመን እውን። ስለዚ እዚ ኩነታት እዚ ብቐጥታ ነቲ ዞባ ክፀሉ ዝኽእል እዩ። ኤርትራ ድማ I don't know እንታይ ዓይነት ስጉምቲ ክትወስድ እያ ወይ እንታይ ዓይነት መደብ ኣለዋ ኣብዚ ኩነታት እዚ፣ ግን ብቐጥታ ወይ ብተዘዋዋሪ ክፀልዋ ዝኽእል ኩነታት ኮይኑ ይስምዓኒ ንዓይ። Now, the Red Sea is a vital economic artery and is likely to become more so in the coming decades as a result of the large oil reserves throughout the region and also the precious metal resources. And this makes the route very critical for the global energy security. Now, more than 10% of the global trade passes through the Red Sea each year. Most of the ships sail from Europe to Asia take this route as it is a cost-effective one, crossing two of the 10 most strategic waterways in the world. So ኣብ ልዕሊ እቲ 10% ንግዲ ናይ ዓለምና በዚ ዙርያ እዚ ዝሓልፍ ምዃኑ፣ በዚ ቀይሕ ባሕሪ ዝሓልፍ ምዃኑ፣ ኤርትራ ድማ ኣብታ ቀንዲ ስትራቴጂክ ቦታ ምህላዋ፣ ስለዚ ንጽቡቕን ንሕማቕን ብቐጥታ ክትጽሎ ትኽእል ኢኻ። ኣብ ጅቡቲ ገጅፍ ወታደራዊ ፕረዘንስ ናይ ካልኦት ሓይልታት ከም ዘሎ ፍሉጥ እዩ። ነቲ ወገን ናይ ሶማልያ ንኸምኡ ንምውሓስ ኣብዚ እዋን እዚ ዘሎ ጸጥታዊ ኩነታት ናይ የመን ምስቲ ዕቤት ናይቲ ሃገር ድማ ኣብ ግምት ብምእታው ቀሊል ክኸውን ስለ ዘይክእል ፍሉይ ሓይሊ ክኣቱ እዩ። ኣብ ልዕሊኡ ድማ ኣብቲ ዙርያ እቲ ብዙሕ ጸጋታት ናይ ነዳዲ ኣሎ። ኢትዮጵያ ነዳዲ ከም ዘለዋ እዩ ዝንገር። የመን ነዳዲ ኣለዋ፣ ስዑዲ ዓረብ ኣለዋ፣ ግብፂ ነዳዲ ኣለዋ፣ ሱዳን ኣለዋ። ስለዚ ሞር ላይክሊ ኤርትራ እውን ኣለዋ። መዓስን ብኸመይን ግን ምስ ግዜ ንገድፎ። ስለዚ እቲ ኣገዳስነት ናይ ነዳዲ ድማ ኣብ ዕዳጋ ናይ ዓለም ክንሪኦ ከለና ነቲ ዞባ እቲ ብተደጋጋሚ ኣገዳስነቱ ልዑል ይገብሮ። ስለዚ ንቐጽል ንእሽተይ፣ ሽዑ ናብቲ ኔክስት ክንሰግር። The Bab el-Mandeb at the sea's southern entrance and also Egypt's Suez Canal in the north. Now, Houthi rebels still remain in control of the Israeli-linked cargo ship. However, Israeli officials and the shipping company claims that none of the 25 crew members on board are Israeli. When the Houthis seized the ship, none of the 25 crew members on the board had anything So ብሓፈሻ ክንሪኦ ከለና እቲ ኩነታት ናብ ዝበለ ናብ ዝኸፍአ መኣዝን ክኸይድ፣ እዚ እቲ ኣገባብ ነታ መርከብ ዝሓለፈት ክሕዙ ከለዉ ዝተጠቀምሉ መንገዲ ክኸውን ከሎ፣ እቲ ዝኽተልዎ መንገዲ ግን ሓደገኛ፣ ነቲ ዞባ እቲ ድማ ናብ ካልእ ጸገም ክወስድ ዝኽእል። ብርግጽ ብኢራን ከም ዝድገፉ እዩ ዝፍለጥ። ስለዚ ተራ ናይ ኢራን ኣብዚ ኩነታት እዚ እንታይ ኣሎ? ኢራን ኣብ እስራኤል ትገብሮ ዘላ ብተሪር እዮም ዝቃወምዎ ዘለዉ። ስለዚ እዚ ኩነታት እዚ ናብ ከመይ ኩነታት ኤስካሌት ክገብር ይኽእል? ምስኡ ድማ ኣተሓሒዝካ ምስቲ ኩነታት ኣብዚ እውን ኣላ ሓንቲ ንእሽተይ ኣገዳሲት ኣርእስቲ ነይራ፣ ንስማዓያ። ድሕሪኡ ናብቲ ናይ እስራኤልን ኣብ UN ዘሎን ክንሰግር ኢና። Responding to attacks by Yemen's Houthis against ships. Saudi Arabia asks the US to show restraint in responding to attacks by Yemen's Houthis against ships in the Red Sea. That's as Riyadh seeks to contain a possible So ስዑዲ ዓረብ ድማ ንኣሜሪካ ገጅፍ ወይ ከዓ ብርቱዕ ዝኾነ ስጉምቲ ንኸይትወስድ ክትጥንቀቕ ከም ዘለዋ ኣተሓሳሲባ ኣላ ይብል ኣሎ እዚ ሓበሬታ እዚ ድማ። ስለዚ it's a very, very conflicting information ኣብዚ ኩነታት እዚ። ከምኡ እውን ናይ ኢማራት ኣምባሳደር ክዛረብ ከሎ ክንሰምዕ ኢና ጽንሕ ኢልና። እቲ ኩነታት ናበይ ገጹ ክኸይድ ከም ዝኽእልን ከመይ ክኸውን ከም ዝኽእልን፣ it's a very, very critical ኩነታት ማለት እዩ። ስዑዲ ዓረብ ሕጂ ንኣሜሪካ ተሪር ዝኾነ ስጉምቲ ከይትወስድ ኣብቲ ቦታ እቲ ወይ ከዓ ጥንቃቐ ክትገብር ከም ዘለዋ እዩ ዘጠንቅቕ ዘሎ። ብኻልእ ኣዘራርባ ድማ ኣሜሪካ ንስዑዲ ዓረብ ናብቲ ቦታ እቲ ስጉምቲ ንክትወስድ ትልምናን ትደፋፍኣን ከም ዘላ ናብቶም ሑቲ ማለት እዩ። ምክንያቱ ኣሜሪካ ኣብ ብዙሕ ቦታታት ኢዳ ኣእትያ ስለ ዘላ ተወሳኺ ኢዳ ምእታው ነቲ ወረቐታ ወረቐት ዓዲ ቆንፂ ኮይኑ ዘሎ መሊሱ ናብ ዝገደደ ክወስዶ ከም ዝኽእል እዩ ዝትንተን ዘሎ። ጽንሕ ኢልና ክንሰምዖ ኢና። Spillover from the Hamas-Israel war. The Houthis have waded into the conflict, attacking vessels in vital shipping lanes, with the rebels stepping up its attacks. Sources said Riyadh is asking Washington to avoid further escalation. Earlier this week, a US Navy destroyer shot down three drones as it responded to distress calls from three commercial vessels attacked by Houthis. A rare move from So ኣብ ዝሓለፈ እዋን እውን ከም ንዝክሮ እቶም ሑቲ ኣብ ወታደራዊ መደበራት ናይ እስራኤል፣ ናይ ኣሜሪካ መራኽባዊ ዘለዋ ብድሮንስ መጥቃዕቲ ፈቲኖም ከም ዝነበሩ፣ ነቲ ኩነታት እቲ ድማ ድሮ ኣሜሪካ ባዕላ ግብረ መልሲ ሂባ ከም ዝተሃዳዳቶ። ስለዚ እቲ ዝገብርዎ ዘለዉ ጠለባት እስራኤል ኣብ ጋዛ ትገብሮ ዘላ ኩነታት ከተጉድል ክትክእል ኣለዋ። እቲ መጥቃዕቲ ኣብ ልዕሊ ሲቪል ዝግበር ዘሎ ክጎድል ክኽእል ኣሎ። እቲ ኩነታት ክረጋጋእ ክኽእል ኣሎ። ብኸምዚ ክቕጽል ኣይክእልን እዩ እናበለት እያ ብተሪር ትቃወም ዘላ። ስለዚ I think እቲ situation is becoming very, very sad and stress ዝገብር ኩነታት ኢና ንርኢ ዘለና። ብተመሳሳሊ ናይ ስዑዲ ዓረብ እውን ብዛዕባ እዚ ጉዳይ ክዛረብ ጽንሕ ኢልና ንሪኦ ኢና። ስለዚ ሕጂ ናበይ ክንሰግር ኢና? ሓደ ካብቲ ብዝለዓለ መንገዲ ንዓለም ምሉእ ዘዛርብ ዘሎ ኩነታት ናይ ኣሜሪካ ኣብ UN ዝገበረቶ ኩነታት ኢና ክንርኢ። እዚ ድማ let's start with this one now. ብጣዕሚ ትራጀዲ ኢና ንርኢ ዘለና። Start this broadcast with the big story that we are tracking on beyond this hour. And now the United States, as was expected, has yet again vetoed a United Nations Security Council resolution calling for an immediate end to the Israeli campaign of bombings and also its ground offensive in the Gaza Strip. While doing so, the United States has said that the vote was actually divorced from reality and would have only helped Hamas. This is what the Americans claim, even though at this point of time, There are scores of people, Palestinians, who are getting killed in this. So ኣብ ዝሓለፈ እዋን ብኩሉ መንገዲ ዝተፈተነ ናይ UN እማመ ናይ ራሻ ነይሩ፣ እማመ ናይ ብራዚል ነይሩ፣ እማመ ናይ ካልኦት ሃገራት ነይሩ። ንኩሉ ኣሜሪካ ሻት ዳውን እናገበረት፣ ኣብቲ መጀመርያ ኩለን ካልኦት ሃገራት ኤውሮጳ እውን ይሳተፋ ነይረን። ድሓር ግን ቀስ ብቐስ እታ እንኮ ተሪፋ ዘላ ንኩሉ እማመ ሰላም ትዓፁ ዘላ ኣሜሪካ እያ። ኣብዚ እዋን እዚ ድማ ኣብ ዘሕፍር ደረጃ ወሪዳ ኣላ። ምክንያቱ እቲ ትገብሮ ዘላ፣ እቲ ኣምባሳደር፣ እቲ ወኪል ናቶም ኣብ UN ዝተዛረበ ድማ ካብቲ ዝገብርዎ ስጉምቲ እቲ ዝያዳ ዘሕዝንን ዘሕፍርን፣ እዛ ሃገር እዚኣ ብሰብ ዘይትግደስ ሰብ ምዃና፣ ምክንያቱ ሃገር ምዃና ተረጋጊፁ ኣሎ። ኣብዚ እዋን እዚ እቲ ዳርጋ ዓለም ምሉእ ዝቕበሎ ዘሎ ቁፅሪ ምዉታት ናይ ፈለስጢማውያን ልዕሊ 17,000 ናብ 18,000 ዝገማገም፣ እዚ እቲ ተቐባልነት ዘለዎ እዩ። ምስቲ ናይ እስራኤል ዓይነት ደብዳብ ርኢኻ ግን እሱ ጥራይ ክትብል ከማን ከቢድ እዩ። ምክንያቱ ኣዝዩ ገጅፍ፣ ኣዝዩ ሓያል ዝኾነ ደብዳብ እዩ ዝካየድ ዘሎ። ዘተ ሰላም ንግዚኡ ምቁራፅ ተኹሲ ገይሮም ን5 መዓልቲ እቲ ቦታ ቁሩብ ተስፋ ሂቡ ነይሩ። ድሕሪኡ ነቲ ውግእ ንኸይጅምር ኩለን ሃገራት ለሚነን፣ እስራኤል ግን ማእከላይ ፅፍሪ፣ ማእከላይ ኣፃብዕቶም ንዓለም ብምውፃእ፣ እዚ ማለት ድማ ርኡይ ትዕቢት ብምርኣይ ነቲ ኩናት ከም ብሓድሽ ጀሚሮም። ንቆልዓ ሰበይቲ ምቕታል እቲ ቀዳማይ ኣጀንዳ ናቶም ኮይኑ ስለ ዘሎ ብዝለዓለ ኢቭን ኣብቲ ደቡብ ህደም ኢሎሞም ኣብቲ ደቡባዊ ክፋል ከምኡ ዓይነት ተሪር ዝኾነ፣ ብርቱዕ ዝኾነ መጥቃዕቲ ኣብ ልዕሊ ሲቪል ይገብሩ ኣለዉ። ዝኾነ ይኹን ረድኤት ከም ዘይኣቱ ድማ ይገብሩ ኣለዉ። ናው ሊስን፣ እንታይ ገይሮም ኣሜሪካ እንታይ ዓይነት ሃገር ምዃና፣ ስእሊ ናይ ኣሜሪካ ምናልባት ፅቡቕ ስእሊ የብሎምን፣ በቲ ፕሮፓጋንዳ ናይ ሚድያ ናቶም ገይሮም እዮም ዝሽፍንዎ ነይሮም። ሕጂ ግን ኣብ ቅድሚ ዓለም፣ ኣብ ቅድሚ ኩሉ ዓለም ክሳብ ክንደይ ጨካናት ህዝቢ ምዃኖም ኣፍሊጦም ኣለዉ። Moment in the Gaza Strip because of this Israeli offensive. The resolution was introduced after a United Nations Security General Antonio Guterres had invoked Article 99 of the UN Charter to bring the issue to the immediate attention of the Security Council. እዚ ሕጂ መበል ራብዓይ ግዜ ድዩ ገለ ኣብ መፂኡ ዝነበረ እማሜ፣ እቲ ሰክረታሪ ጀነራል ናይ ዩናይትድ ኔሽንስ ወይ ከዓ ሕብረት ሃገራት ኣንቶኒዮ ጉቴረስ ብተሪር ምሕፅንታ ገይሩ፣ በጃኹም ሰብ ጠፍእ ኣሎ፣ ኩሉ ዝከኣል ትፅቢት ገይሮምሉም፣ ካብተን 15 ኣባላት ናይቲ ሴኩሪቲ ካውንስል ዝበሃል እቲ ቀንዲ ወሳኒ ክፋል ናይ ዩናይትድ ኔሽንስ፣ ምክንያቱ ሕብራት ሃገራት ወይ ከዓ ዩናይትድ ኔሽንስ ከምዚ መዓት ሃገራት እዩ ዘለዎ። እቶም ኣባላት እቶም ወሰንቲ ግዜኦም ሴኩሪቲ ካውንስል ዝበሃሉ እዮም። ንሳቶም ድማ እተን ሓሙሽተ ቬቶ ፓወር ዘለወን ሃገራት ንሳተን እየን ድሌተን ዝገብራ። እዚ ኩሉ ሃገራት ኣብኡ ተኣኪቡ ጥቕሚ የብሉን። ሓቂ ንክንዛረብ ማለት እዩ፣ ጥቕሚ የብሉን። ካብተን 15፣ 13 ሃገራት እቲ ምቁራፅ ተኹሲ ንክግበር፣ ሞት ንኸቋርፅ፣ ጥፍኣት ንኸቋርፅ፣ ምድብዳብ ንኸቋርፅ፣ ህልቂት ንኸቋርፅ ከድምፃ ከለዋ፣ ሓንቲ ሃገር ድምፃ ዓቂባ። መን እያ እታ ሃገር ድምፃ ዝዓቀበት? ዩናይትድ ኪንግዶም፣ ዓዲ እንግሊዝ ዝበሃል ዘሎ ወይ ከዓ ዓባይ ብሪጣንያ ማለት እዩ። እታ እንኮ ሃገር ነቲ ኩናት ክቕፅል፣ እስራኤል ድሌታ ክትጭፍጭፍ ሕራይ ዝበለት ድማ፣ ወይ ድማ ብቬቶ ፓወር፣ ዓቕሚ ቬቶ ነቲ ኩሉ 13 ሃገራት ጠጠው ይበል ዝበለዎ ድምፂ፣ ናትኩም ድምፂ ኣየገድስን እዩ፣ እስራኤል ክትቅፅል እያ ኣለዋ ንዝብል ዝደገፈት ድማ ኣሜሪካ ኮይና ተረኺባ። Despite US's increasing pressure on Israel to do more to protect the Palestinian civilians, the United States has yet again become the only opposing vote on such a resolution demanding for immediate peace in the Gaza Strip. The United Kingdom, another permanent member, has abstained from voting. This is how things, in fact, panned out at the UNSC. On the other hand, the Biden administration has now imposed certain Look at these people. እቲ ዘሕዝን ክፋል ከ ነቲ ኩሉ ሕማቕ ዝኾነ ኣጀንዳ ናይ ኣሜሪካ ጸለምቲ እዮም ዝገብርዎ። ኢማጂን እቲ ደርቲ ሲክረት ናቶም ከክፍኡ ንኢራቅ ንምድብዳብ ዝግበር ዝነበረ ፕሮፓጋንዳ፣ ንካልኦት ሃገራት ንዕንወት ዝግበር ዘበለ ኩሉ፣ ኮንደሌሳ ራይስ ሚኒስትር ጉዳያት ወፃኢ ዝነበረት እያ። ሱዛን ራይስ ንሕማቕ ናይ ጸለምቲ ዝሰርሐት፣ ብፍላይ ንኤርትራ ድማ ሓንቲ እታ ዝኸፍአት ታሪክ ዘለዋ ሰብ እያ፣ ጸላም እያ። እዚኣ እውን it's shame። እዚ እውን ጸሊም እዩ። ትማሊ እንታይ ገይሩ ኣሎ ዝኻረይዎ፣ እታ ናቱ ቀንዲ ወካል ቅድሚኡ ዝነበረት እውን፣ ንሱ ምክትል ናታ እንድዩ፣ ጸላም ዲቕ ዝበለት እያ። እሳ እውን እዚኣ ማለት እዩ። Again and again ኩሉ እቲ ደርቲ፣ እንታይ ኢሎም ኣውፂኦሞ ነይሮም፣ እቲ ደርቲ ሲክረት ወይ ከዓ እቲ ደርቲ፣ እቲ ረሳሕ ዝኾነ ተግባራት ናይ ኣሜሪካ ጸለምቲ እዮም ዝገብርዎ። It's sad። ብጸለምቲ ገይሮም ነቲ ረሳሕ ተግባራቶምን ነቲ ሕማቕ ተግባራቶምን ጸለምቲ ከም ዝስከምዎ። ሰብ ጽልኢ ናቱ ኣብ ልዕሊ ጸለምቲ ዝገብር፣ እዚኦም ክፉኣት ዓሌት፣ እዚኦም ርጉማት ዓሌት ይብል እቲ ዓለም ምሉእ ማለት እዩ። ስለምንታይ? እቶም ጸዓዱ ሓንጎል ኣለዎም። ነቲ ክፉእ ክገብሩ ከለዉ ጸሊም ክጽልኣሎም እዮም ዝደልዩ። The same strategy ድማ ኢኻ ትርኢ ኩሉ ግዜ ኣሜሪካ ብመንገዲ ጸሊም ገይራ ሕማቕ። ሕጂ ድማ ኣብ ኢትዮጵያ መን ሰዲዶም ኣለዉ እስኪ? ጸሊም ኣምባሳደር። ስለምንታይ? ሓዊ ክገብሩ ከለዉ ኣብቲ ዞባ ጸሊም እዩ ገይርዎም፣ ሓዎም እዩ ገይርዎም ንክበሃል ማለት እዩ። እዚ ከዓ ስትራተጂ ናይ ኣሜሪካ እዩ። ኩሉ ግዜ ኣብቲ ክፋእ፣ ኣብቲ ሕማቕ ዝኸውን ቦታ፣ ኢቨን ወታደር ሚኒስትሪ ምክልኻል ናይ ኣሜሪካ መን እዩ? ጸሊም እዩ ዘሎ ኣብዚ እዋን እዚ። እቲ ኩሉ ጥፍኣት ዝገብር ዘሎ ጸሊም እዩ፣ ነቲ ወታደራዊ እዚ ሒዝዎ ዘሎ። ስለዚ እንታይ ማለት እዩ? ዋላ ሓንቲ ዓቕሚ እኮ የብሎም ጸለምቲ። No power፣ ዝኾነ ሓይሊ የብሎም ጸለምቲ። ኢንፋክት ጸለምቲ ኣብ ኣሜሪካ ክሳብ ክንደይ ድኽነት ከም ዘለዎም ጽንሑ ከርእየኩም እየ። Clear. Because when we go down these rabbit holes, what is that doing for the vast majority of people? And look at the situation. The average American today is lucky if they have $400 in their bank account for a rainy day. And they're writing out a check for $100 to Donald Trump. I think about how fucking stupid this is. In Massachusetts, right in Boston, where you have all the liberal elites who claim they're for black people and poor people, no joke here. Listen very carefully. The average net worth of a black person is $8. What the? Yes. እንታይ እስከ ኢልዎም ሰሚዕኩም ኣለኹም? ኣቨሬጅ ኔት ወርስ ወይ ከዓ ሃብቲ ናይ ኣቨሬጅ ጸሊም ኣሜሪካዊ ኣብ ቦስተን ኤርያ 8 ዶላር ኢልዎ። Listen to this one. This is crazy. እዚኦም እዮም እቶም ጸለምቲ እዚኣቶም። Poor people. No joke here. Listen very carefully. The average net worth of a black person is $8. What the? Yes. Just, you can go to Google, type it in right now. Put Boston average net worth of a black person. Okay? That's racist. ኣይገርመኩምን? እዚኦም ኣብ ቅድሚት ኣምፂኦሞም ሓደ እቲ ህዝቢ ናቶም እቲ ጸሊም ግን ኣቨሬጅ ሃብቲ ናቱ ወይ ከዓ ኣቨሬጅ ገንዘብ ናቱ፣ ዓቕሚ ናቱ፣ ቁጠባ ናቱ ኣብ ኣሜሪካ 8 ዶላር፣ 1፣ 2፣ 3፣ 4፣ 5፣ 6፣ 7፣ 8 ዶላር እዩ ዘለዎም ኣብ ኣካውንት ናቶም ኣቨሬጅ ማለት ኩሎም ለክም ኣለዎም። እንታይ ማለት እዩ? ኣብ ዲቕ ዝበለ ድኽነት ዝነብር ህዝቢ ሲ ኣብ ቅድሚት ኣምፂኻ ዕጫ ናይ ካልኦት ከም ዝውስን ትገብሮ። እዚኣቶም ልክዕ እቶም ሳዕሳዕቲ ኣህባይ ዝበሃሉ እዮም። ስለምንታይ? ኣብኡ ከይዶም ነቶም ብድሕሪ መጋረጃ ዝደፍእዎም ዘለዉ ናቶም ኣጀንዳ ከሳልጡ እምበር ንህዝቢ ኣፍሪቃ ጠቒሞም ኣይፈልጡን እዮም። ኢቨን እቲ ፕሬዚደንት፣ እቲ ተስፋ ናይ ጸለምቲ ተባሂሉ ፕሬዚደንት ዝኾነ ባራክ ኦባማ እንታይ ገይሩላ ንኣፍሪቃ? Nothing, nothing። ብፍላይ ናይ ኤርትራ ደሞ፣ ናይ ኤርትራ ደኣ እሞ እቲ ዝኸፍአ ፕሬዚደንት እዩ ክንብል ንኽእል። ካብኡ ኣጸቢቑ እቲ ንጸለምቲ ኣህባዮም ዋላ ሓንቲ ጥቕሚ የብሎም ዝብል ዝነበረ ዶናልድ ትራምፕ ናቱ ፖሊሲ ይሓይሽ ንኣፍሪቃ ካብቲ ናይ ባራክ ኦባማ ዝገበሮ። ስለዚ እንታይ ማለት እዩ? እዚኣቶም ዝኾነ ይኹን ዓቕሚ የብሎምን። ክፉእ ንኽገብር ግን እቶም ጸዓዱ ክፉእ ክገብሩ ከለዉ ብሽም እዚኦም ይገብርዎ። እዚ ብኢዱ ሒዝዎ ዘሎ እቲ ኮለን ፓወል ዝበሃል እዩ። እቲ ከሚካላዊ ኣጽዋር ኣብ ኢራቕ ዘሎ ኢሉ ንዓለም ምሉእ ዝሓሰወሉ እዩ። ንዓለም ምሉእ ክሕሱ ከሎ ነዚ ሒዙ መፅዩ፣ እዚ እቲ ከሚካላዊ ኣጽዋር ንዓለም ክድምስስ ዝኽእል ኣብ ኢራቕ ዘሎ ኢሉ ዝተዛረበሉ እዩ። ኣብቲ ናይ ክልተ ንኢራቕ ክወሩ ከለዉ ዝነበረ ሚኒስትሪ ጉዳያት ወፃኢ እዩ። ቅድሚ ዝነበረ ድማ እዚኣ ንኣፍጋኒስታን ክድብድቡ ከለዉ ከዓ እዚኣ ነይራ። እዚኣ ድማ እዚ ኩሉ ኣብ ኤርትራ እገዳ ክወርድ ከሎ፣ ከምኡ እውን እቲ ኩሉ ናይ ዓረብ ስፕሪንግ ዝነበረሉ ግዜ ኣብ ግዜ ኦባማ ዝነበረት ኣብቲ ታሽሚያ፣ እዚ ኻ ትማሊ ዝገበሮ እዩ። እዚ ትማሊ ዝተዛረቦ ስምዑ። ክሳብ ክንደይ እዚኣቶም ንጸለምቲ ሽምና ንኸበላሹ ዓጢቖም ዘለዉ ሰባት ምዃኖም። እዚኣ ኸዓ ትማሊ ኤርትራ ብፍሉይ እገዳ ንኽወርዳ ዝገበረ ሰብ እያ። ኣብ ኩናት ናይ ትግራይ ዝነበረ ንኣበይ ቀፅዑ፣ ንኢትዮጵያ ይቀፅዑ፣ ንመን ቀፂዖም፣ ብፍሉይ ኤርትራ ጥራይ ከም ትእገድ ዝገበረት ሰብ እያ እዚኣ ድማ። ስለዚ ክትፈልጥዎም ክትክእሉ ኣለኩም። ጸለምቲ ብላብላ ክትብሉ ከለኹም፣ ጸሊም ንኣፍሪቃ ተቐዳማይ ዝሃስያ ካብ ኣሜሪካ ምዃኑ ክትፈልጡ ኣለኩም። ስምዕዎ ሕጂ እንታይ ተዛሪቡ ነይሩ። Israel and remain in charge of Gaza. That is not a threat that any one of our governments would allow to continue to remain on our own borders. Not after the worst attack on our people in several decades. እንታይ ይብል ኣሎ? The worst attack፣ እቲ ዝኸፍአ መጥቃዕቲ ኣብ ህዝብና ይብል ኣሎ። ኣሜሪካዊ እዚ ሰብ እዚ። እቲ መጥቃዕቲ ናይ ሓማስ ዘጋጠመ ኣብ እስራኤል እዩ። ስለዚ እቲ the worst ስምዕዎ፣ this is ኣሜሪካ ዝበሃል ሃገር ከመይ ምዃኑ ክትግረሙ ኢኹም። እዚኣ ኣብ ትዊተር ክዘውር ቀንያ ኣላ። Not after the worst attack on our people in several decades. For that reason, while the United States strongly supports a durable peace in which both Israelis and Palestinians can live in peace and security, we do not support calls. ዘሕዝን እዩ። ጎኒ ጎኑ እዚኣ ራይዋ ሓንቲ מברך עליהם. אז הכל ככה, זה 10 שקלים, 30 שקלים, ויש לך שהגיעו הצהובים. ሶ እንታይ ይገብሩ ኣለዉ? ምስዚኦም ኮይና እዚኣ ጓል እስራኤላዊት እያ፣ ኣብቲ ሚሳይላት ትፅሕፍ ኣላ። እንታይ ትፅሕፍ ኣላ? ናብ መን ከይዱ ንመን ክቐትል ምዃኑ ንኽፍለጥ፣ ናብ መን እዩ ክኸይድ እዚ ሚሳይላት እዚ፣ ናብ ፈለስጤም ከይዱ ንበዓል መን ክቐትል እዩ ኣሽማቶም እናጠቐሰት ትፅሕፍ ኣላ። ህይወት ሰብ ከም ዝመውት ኣብኡ they don't care. These people are in generally ንክፋእ ነገር ብጣዕሚ ብጣዕሚ ከምዚኣቶም ጨካናትን ክፉእ ሰብን ርእየ ይፈልጥን እየ። ክደርፉ እዮም ኣብ ታንክታት ኮይኑ ክትኮስ ከሎ ናብቲ ህዝቢ፣ ነቲ ህዝቢ ክቐትል ከሎ ሓማስ ኣበይ ከም ዘሎ ይፈልጥዎን እዮም። ህዝቢ ሲቪል እዩ ዝመውት። ስለዚ ምሳቶም ኮይና ኣድቨርታይዝመንት ፕሮፓጋንዳ መግበሪ እዩ ነይሩ። טוב, אני רוצה שנשלח להם את זה כמה שיותר מהר, חבר'ה, עכשיו, לחמאס. אז יאללה, יאללה, חבר'ה. ሶ ትእዝዞም ኣላ ተኩስዎ እናበለት ነቲ ሼልስ ነቲ መዳፍዕ ናብ ጋዛ ከይዱ ንሰብ ሲቪል ዝቐትል ዘሎ እዩ። ስለዚ ረይዎም ክሳብ ክንደይ ጭካነን ክሳብ ክንደይ ዘይሰብኣውያንን ምዃኖም። ኣነ ናይ ብሓቂ እየ ብእስራኤላውያን ሰኪሐ እየ። እዚኦም ሰባት እዚኣቶም ጨካናት እዮም። ካብዚኦም ዝጭክን ሰብ ርእየ ይፈልጥን እየ፣ ሰሚዐ ይፈልጥን እየ። But again ዓለም ኣብ ጎኖም እያ ዘላ። ሪጋርድለስ እንታይ ንብል ንሕና ብዘየገድስ እዚኦም ሰባት እዚኣቶም እዚኣቶም እዮም ንዓለም ዝመልኩ ዘለዉ። ንመለስ ኣብቲ ዓንትቦ እዚኣ እውን ክትርእይዋ ኢለ እየ ምፅአ ነይረ። For an immediate ceasefire. That's Robert Wood, and curious because he was talking about our people and our borders. And just before that, when he talked about, you know, any member of states would not accept any such threat on our borders. But Israel is not dealing with just our borders, dealing with the occupied territories on its borders. It's occupied territories for 56 plus years. ሶ እንታይ ዝብል ዘሎ? ኩሉ ነገር እቲ ዝብሎ ዘሎ ዘረባ እዩ። ሓደ እስራኤል ኣብ ዘይ መሬታ እያ ዘላ፣ ኦኩፓየር ወይ ከዓ ገዛኢት ሓይሊ እያ። ስለዚ እቲ ሰልፍ ዲፈንስ ነፍሰ ምክልኻል ዝበሃል ኣይሰርሕን እያ ባቶም። ነፍስኻ ክትከላኸል ተኮይንካ ክልተ ሃገራት ዶባትካ ዘነፀርካ እንድሕሪ ኮይንካ እቲ ሓደ ድማ እቲ ሓይሊ ኣብ ዓድኻ እንተመፂእካ እዩ። እስራኤል እቲ ኢቭን እቲ ኩሉ ቦታታት ናይ ፈለስጤም እዩ፣ ኣብ ዘይ መሬቶም እዮም ዘለዉ፣ ኦኩፓየርስ እዮም። ስለዚ ሰልፍ ዲፈንስ ዝበሃል እቲ ሎጂክ ኣብኡ ኣይሰርሕን እዩ። ካልእ ድማ እቲ ኣሜሪካዊ በየናይ ስልጣን እዩ ኣነ ንህዝብና ኣብ ልዕሊ ህዝብና፣ ብካልእ ኣዘራርባ ህዝብና ምባሉ እስራኤላውያን ፅሒፎም ዝሃብዎ ፅሑፍ ስለ ዘንብብ ዝነበረ ኢሎም። እዚ ድማ ባይደን እውን ዝተጋገየ እዩ። ብተደጋጋሚ ነቲ መንግስቲ ናይ ኣሜሪካ መን ከም ዝቆፃፀሮ ንዓለም የብርህሉ ኣለዉ። So the people in Gaza are occupied, under siege, and most of them are refugees from areas that are today Israel. So this is not just the United States dealing with Mexico. This is the United States dealing with, I don't know, occupied Iraq, for example, right? But this is on its borders and its occupied territories. Second thing is when he starts confusing our people with their people, calling their people our people, that just got to tell you that this is the culmination of 2 months of American officials parroting Israeli officials, repeating one soundbite after another, deceptive soundbites that the Israelis have come up with, and Americans blindly doing that. And this is just ሕጂ ዝተፈላለየ ሪቶታት ከርእየኩም እየ። ብዙሕ ዘረባ ስለ ዝዛረብ ዘሎ ብዓለም ደረጃ እንታይ ይበሃል ኣሎ እስከ ስምዑ። Emirates is deeply disappointed with the outcome of today's vote. Regrettably, and in the face of untold misery, this council is unable to demand a humanitarian ceasefire. Let me be clear. Against the backdrop of the Secretary General's grave warnings, the appeals by humanitarian actors, the world's public opinion, this council grows isolated. So እዚ ትሪእዎ ዘለኹም ናይ ዩናይትድ ኣረብ ኤሚሬትስ ናይ UAE ወይ ከ ናይ ኢማራት ኣምባሳደር ኣብቲ UN እዩ። ስለዚ በቲ ዘጋጠመ በቲ ኣሜሪካ ዝወሰደቶ ኣዚና ዲስኣፖይንትድ ኮይና ሕማቕ ተሰሚዕና ይብል ኣሎ። እዚ ድማ እዚ ሴኩሪቲ ካውንስል ዝበሃል ኣብ ቅድሚ ዓለም ንዘጋጥም ዘሎ ሞትን ስቓይን ኣብ ጋዛ ዘጋጥም ዘሎ ካብኡ ወፃኢ ካብኡ ዲስኮኔክትድ ኮይኑ ንዑ ከማን ክኹንንን ጠጠው ከብልን ዘይፅዕር ምዃኑ ክሳብ ክንደይ ካብ ጥቕሚ ወፃኢ ወይ ከዓ ፍረ ዘይብሉ ትካል ምዃኑ ንዓለምና መመሊሱ ይምስክር ኣሎ። ስለዚ እቲ ኣሜሪካ ዝወሰደቶ ስጉምቲ እዚ ንእስራኤል ንምድጋፍ ዝወሰደቶ ስጉምቲ ማለት እዩ። እንታይ ኣርእዩ? UN ብቅዓት ዘይብሉ ጥቕሚ ዘይብሉ ኦርጋናይዜሽን ምዃኑ፣ ኣሜሪካ ድማ ሕጊ ናይ ዓለም ሕጊ ናይ ሰብኣውነት ዘይተኽብርን ብዛዕባኡ ዘይግድሳ ሃገር ምዃናን ደጊሙ ኣጉልሒልና ኣሎ እዩ ዝብል ዘሎ። ብተሪር ቋንቋ ብኩሉ ፅንሒልና ክንርኢና ናይ ቱርኪ እውን እንታይ ኢሉ? It appears untethered from its own founding document. What is the message we are sending Palestinians if we cannot unite behind a call to halt the relentless bombardment of Gaza? Indeed, what is the message we are sending civilians across the world who may find themselves in similar situations? Mr. President, the disappointing outcome of this vote will not deter us from continuing to implore council members to act and bring the violence in Gaza to an end. Уже в который раз американская дипломатия оставляет Yet again, American diplomacy is leaving scorched earth and destruction in its wake. Colleagues of the current US administration, of course, as our experience shows, it's hard to expect common sense. So ድሕርቲ ናይ ኢማራት ሕጂ እውን ተስፋ ከይቆረፅና ክንፍትን ኢና። ኣሜሪካ ትገብሮ ዘላ ነዚ ኩነታት ግን ነዚ UN ነቲ ሕግታቱ ነቲ ናቱ ዘውፅኦ ሕግታት ከተግብር ዘይክእል ትካል እያ ትገብሮ ዘላ ክብል ከሎ ናይ ራሻ ድማ ሕሰብዋ። ኣብ ልዕሊ ራሻ ዝወርድ ዝነበረ እገዳን ቅልጣፈን ሞትን ህልቂትን ሲ ራሻ ክሳብ ሕጂ ኣብቲ 2 ዓመት ቀሪቡ ዘሎ ውግናታ ከምቲ እስራኤል ኣብ ጋዛ ጌራቶ ዘላ ውሽጢ 60 መዓልቲ ክንዱ ይቀተለትን ክንዱ ኣየዕነወትን ኣላ። እዚ እቲ ዘገርም። ባይደን ግን ብዛዕባ ኣሜሪካ ክዛረብ ከሎ እንታይ ኢሉ ነይሩ ንስማዓዮ። እዚኦም ህዝቢ እዚኣቶም ክምለሳ ኢና እዛ ቪድዮ። It's crazy ኣብ ከመይ ደረጃ ኣብ ከመይ ዓለም ንነብር ከም ዘለና። Support Ukraine. What's the rest of the world going to do? Let's get this done. We're the reason Putin has not totally overrun Ukraine and moved beyond that. So the Senate voted to block the So እንታይ እዩ ዝብል ዘሎ? ብጣዕሚ ናይ ኣብ ንፑቲን ንምጥፋእ እዚ ጨካን ቀታሊ እዚ ሃሳይ ናይ ሰብ እናበለ እዩ ክዛረብ ፀኒሑ። ኣብዛ ቪድዮ እዚኣ ቆሪፆማ ስለ ዘሎ እምበር ኣብዚ ቀረባ ነቲ ናይ ፑቲን ተጠቂሙ ከምኡ ኢሉ ዓብዪ ነቲ ናይ ዩክሬን ውግእ ፋንድ ንምግባር ነቶም ኣሜሪካውያን ኮንግረስ እዩ ክልምን ዝፍትን ዘሎ። እቲ እስራኤል ኣብ ጋዛ ትገብሮ ዘላ ግን ኣይጠቕስዎን እዮም። እዚኦም ሰባት እዚኣቶም ሞራል ሪታርድድ ወይ ከዓ ናይ ሞራል ሕማም ዘለዎም እዮም። ሕልንኦም ሸይጦም ሕልና የብሎምን። ካብዚኣቶም ሕልና ተፀቢቆ መንግስቲ ኣሜሪካ ሰላማዊ ከምዚ ሂማን ራይትስ ከኽብረልና እዩ ኣብ ቀርኒ ኣፍሪቃ ገለመለ ገለ። እዚኣቶም እቲ ሂማን ራይትስ ዝበሃል ናይ ሰብ ህይወት ዘየገድሶም ሃገራት ኣለዉ። ቀዳማይ ስለምንታይ ውግእ ጠጠው ክብል ኣይደልን ዘለዉ? ሕጂ ንእሽተይ ንስማዕ እሞ እንታይ ይገብሩ ኣለዉ ብድሕሪ መጋረጃ ኣብ UN ጥራይ ኣይኮኑን እንታይ ይገብሩ ኣለዉ ካልእ ከርእየኩም እየ። We have no illusions on this front. However, an absolutely exceptional situation has come about in which we need to act without blinkers on. Colleagues, how are you going to explain to your own citizens, hundreds of thousands of which are coming out to protest in defense of Palestine in America? ራሻ ገይሮም ኣብ ገጾም ዝሃርሞም ዘሎ ንበይኑ እዩ። ኣሽሓት ህዝብኹም ኣብ ጽርግያ ወፂኡ ስቶፕ ዘ ዎር ነቲ ውግእ ጠጠው ኣብልዎ እናበለ ኣሽሓት ህዝቢ ኣብ ጽርግያታት ናትኩም ከተማታት ናትኩም ዝኸይድ ዘሎ ሲ ከመይ ጌርኩም እዮም ከድኩም ትገልጹሎም? ኣብዚ መጺኹም ውግእ ጠጠው ከይብል ኣንጻሩ ተድምጹ ዘለኹም እናበለ ራሻ ነዚ ኩነታት እዚ ብጣዕሚ ብጣዕሚ ብትኽክለኛ መንገዲ ተንብቦን ምስቲ ዘለዋ ዓቕሚ ድማ ዓው ኢላ እያ ትዛረቦ ዘላ። ስለዚ ኣሜሪካ ኣብ ታሪኻ ሓደ ካብቲ ዝለዓለ ውርደት ኣብ ዩክረይን ንዲሞክራሲ ንከላኸል ኣለና፣ ንመስኪን ህዝቢ ንሕግዝ ኣለና ብላብላ እናበለት እዚ ኩሉ ንራሻ ንምድኻም ትገብሮ ዝነበረት ኣብ እስራኤል ከተፍርሶ ትረአ ኣላ። ተመሳሳሊ እስራኤል ብትኽክል እስራኤል ምስ ኣብ ጋዛ ትገብሮ ዘላ እስራኤል ራሻ ጌርካ ውሰዳ። ምክንያቱ ሓይሊ ዘለዋ እያ። እቲ ናይ ራሻ ናይ እስራኤልን ዝወዳደር እኳ ኣይኮነን። ራሻ ንዩክረይን ናብ UN ኣይትእትዋ፣ ምክንያቱ ኣብ ዶበይ ክትመፁና ኣይደልን ኢኹም። ንዓንተ ጌርኩም ድማ ን30 ዓመት ውግእ ኣይነበረን። ነቲ ዝነበረ ስምምዕ ኣሜሪካ ዝኾነት ሃገር ነቲ ኔቶ ኣየስፍሖን ኢላ ተስማሚዐቶ ዝነበረት ስምምዕ ኣፍሪሳ ስለ ዝመፀት እዩ ትውግእ ጀሚሩ። ነቶም ዘይትፈልጡ ማለት እዩ። እቶም ትፈልጡ ትፈልጥዎ ኢኹም። ከምኡ ኮይኑ ክነሱ ከማን እስራኤል ኣብ ዘይመሬታ ኮፍ ኢላ ንህዝቢ ተሳድድ ዘላ ሃገር ንመስኪን ቆልዓን ሰበይትን ኣብ ጋዛ ቻይና ብወገና It needs to be pointed out that condoning the continuation of fighting while claiming to care about the lives and safety of the people in Gaza and the humanitarian needs there is self-contradictory. Condoning the continuation of fighting. ቻይና ድማ ልክዕ ኣብታ ትሕሞም ይሃርምዎም ኣለዉ። በቲ ሓደ ንሲቪላዊ ህዝቢ ክንሕግዝ ንደሊ ኢና እናበልካ ክትሕሱ፣ በዚ ድማ ውግእ ክቕጽል ትድግፍ ተኮይንካ፣ እዚ ዳብል ስታንዳርድን ሓሶትን እዩ። ከም ሽሙ ድማ ሓሶት እዩ ኢልና ክንዛረቦ ክንክእል ኣለና እናበለ ይዛረብ ኣሎ። ብተመሳሳሊ ኣብቲ ኩነታት ብቐጥታ ዝከታተል ዝነበረ ናይ ቱርኪ veto in the UN Security Council was not unexpected, but the cries of outrage are now growing louder. One of the strongest statements came from President Recep Tayyip Erdogan. There are five permanent members of the United Nations Security Council and also temporary members. We have just seen the US use its veto to stop a resolution calling for a ceasefire. How is this justice? Is this a just world? ኣገይን ቱርኪ እውን እንተኾነት ስላም ገብርዎም ኣለዉ። ብኣሜሪካ ትበሃል ሃገር ንሕጊ ዘይተኽብር ፍትሒ ዘይርዳእ ሃገር ምዃና ደጋጊሞም ይነግሩሎም ኣለዉ። ኣብዚኣ ንእሽተይ ክንሰምዕ ብጌርና ክንውዲ ኢና። Today, no country could or should tolerate what Hamas did on October 7th. Israel says 93 of its soldiers have been killed in Gaza and two others were severely injured in a ክሳብ ሕጂ ክንደይ መይቶም ኣለዉ ብለኩም ኣሎ? 17,400 ሰባት ተቐቲሎም ኣለዉ። failed bid to rescue hostages. Hamas earlier said a hostage was killed in the operation. United States has been standing behind Israel like a rock since the war began. Earlier, amid the reports of US giving a deadline to Israel for war in Gaza, Washington clarified that there is no deadline on Gaza war, while emphasizing that Israel must minimize civilian casualties. The US also highlighted that there is a gap between Israel's promises to protect civilians and the outcome, while Israel says it is providing details about which areas are safe for civilians and how to reach them. We continue to recognize the extraordinary difficulty of this task, as Israel is dealing with a terrorist adversary that intentionally embeds itself with civilians. But again, Israel has an obligation to do everything possible to put a premium on protecting civilians and maximizing humanitarian. እዚ እስራኤላዊ መበቆል ዘለዎ እዚ ሚኒስትሪ ጉዳያት ወፃኢ ናይ ኣሜሪካ ንባዕሉ። ስለዚ ኣብቲ ናይ ሚሊተሪ ኢንዱስትሪያል ኮምፕሌክስ ወይ ከዓ ዓብ ረብሓ ኣብቲ ውግእ ናይ ኣፅዋር ዘፍርያ ካምፓኒታት ዓብ ረብሓ ዘለዎ ሰብ ኮንትራክተር ምዃኑ እዩ ዝንገር። ስለዚ እቲ ውግእ ክቕፅል ገለ ካብቶም ዝደልዩን ዝደፍኡን እዩ። ኢንፋክት ንባይደን ብድሕሪት ዝዝውሮ እዚ እዩ ዝብሉ ኣለዉ። ካልኦት እውን ናይ ሞሳድ ኤጀንት ዝነበረ እዩ ዝብሉ ሰባት እውን ኣለዉ። ስለዚ ኣንቶኒ ብሊንከን ናይ ብሓቂ ጨካን ሰብ ምዃኑ እዩ ዝንገር። Washington provides billions of dollars in military aid to Israel, and now more could be coming its way. Reuters says እንታይ ገይሮም ሕጂ ኸ ኣብ ልዕሊ እቲ ዘለዎም ተወሳኺ ሓገዝ ክብዎም ኣለዉ። ኢንፋክት እንታይ ነቲ ሕጊ ኣገባብ ናቶም ኣፅዋር ክሸይጥ ተኮይንካ ብመንገዲ ኮንግረስ ተሓቲቱ ክሓልፍ ኣለዎ ንዝበሉ፣ ኖ ኖ፣ ነዚ ሕግታት ንገብሮ ዝነበርና ክንገድፎ ኢና ንእስራኤል ተኮይኑ በቃ ዝደለዮ ተሃባ ኢሎም ትማሊ ቅድሚ ትማሊ ጥራይ 14,000 ታንክታት ብቕልጡፍ መንገዲ ንእስራኤል ክወሃብ ኣፅዲቑሎ ማለት እዩ። It's crazy። በቃ ናይ ኣሜሪካ ኩነታት ዘሕዝን እዩ። Biden administration has been urging US Congress to approve the sale of 45,000 shells for Israel's Merkava tanks for use against Hamas. This is not a part of President Joe Biden's 110.5 billion supplemental request that includes funds for Ukraine and Israel. Committees take 20 days to review the request, but the US State Department is reportedly pushing the congressional committees to quickly approve the transaction. Administration is also thinking of using Arms Export Control Act emergency authorities to allow a portion of the ammunition shells to bypass the committee. As the war intensifies, how and where exactly the US weapons are used in the conflict has come under more scrutiny. ስለዚ በዚ ኮይኑ በቲ ናይ ኣሜሪካ ረብሓ ኣብቲ ናይ ውግእ ምቕፃል ከም ዘሎ ይንፅረልካ ማለት እዩ። ብዝተኻለ መጠን ድማ እቲ ውግእ ክናዋሕ ተመሳሳሊ ኣብ ዩክሬን ርኢና ነርና። ኣብ 2022 ሓደ ወርሒ ድሕሪ እቲ ውግእ ዘለንስኪ ናቱ መንግስቲ ምስ ፑቲን ተሰማሚዖም ሰላም ክገብሩ ደልዮም ነይሮም። ከይትገብር ነዚ ኢሎም ንክሳብ ሕጂ ከም ዝቕፅል ገይሮሞ። ቢልዮንስ ቢልዮንስ ገንዘብ ድማ ከሲቦምሉ። እቲ መኽሰብ ናይ ኣፅዋር ከመይ ከም ዝነበረ ካብ ኣፎም ስምዕዎ ሕጂ። By Ukraine. Extraordinary strategic failure. If you look at the investments that we've made in Ukraine's defense to deal with this aggression, 90% of the security assistance we provided has actually been spent here in the United States with our manufacturers, with our production, and that's produced more American jobs, more growth in our own economy. So this has also been a win-win that we need to continue. Wow. It's crazy, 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 man. These people are, I think, እንታይ ይብል ኣሎ ትስምዑ ኣለኹም? እቲ ገንዘብ ንኣማኢት ቢልዮናት ንዩክሬን ሂብናያ ዝበልና ይብሎም ኣሎ። 90 ሚእታዊት ናይቲ ገንዘብ ኣብ ውሽጢ ኣሜሪካ ይተሪፉ። 90 ሚእታዊት እንታይ ማለት እዩ? ካብ ካምፓኒታት ናይ ኣሜሪካ ኣፅዋር ከም ዝገዝኡ ገይሮሞም። እቲ ዘሕዝን ክፋል ከ ጀርመን፣ ኤሮጳ ቢልዮንስ ገንዘብ እዮም ከፊሎም፣ ከባቢ 40 50 ቢልዮን ከፊሎም። እዚ ኩሉ ገንዘብ ንኣሜሪካ ኣትዩ፣ ምክንያቱ ናይ ኣፅዋር መፍረ ስለ ዘይብሎም ሶም መብዛሕትኡ ካብ ኣሜሪካ ዝግዛእ ነይሩ። ስለዚ እቲ ገንዘብ ብምሉእ ዝበልዎ ኣብተን ካምፓኒታት ናይ ኣፅዋር ወሪዱ፣ ከምኡ ድማ እቲ ናይ ኤሮጳ ናይ ካልኦት ሃገራትን ዝሓገዙ ኣብ ጅባ ናይ ኣሜሪካውያን ካምፓኒታት ተሪፉ ማለት እዩ። ስለዚ እቲ ገንዘብ ዝሃብናዮ ንዩክሬን ዘይኮና ንነብስና ኢና ሂብናያ ብሽም ዩክሬን ይብለኩም ኣሎ። እዚ ድማ እዩ ሓገዝ ሂብና ገለ ክብሉ ከለዉ፣ ንኣብነት ን100 ሚልዮን ሓገዝ እኽሊ ክንባ ኢና ንኢትዮጵያ ክብሉ ከለዉ ሓገዝ ዝብዎ መሲልኩም ካብ ናይ ካምፓኒታት ናይ ኣሜሪካ ገዚኦም ነቲ ገንዘብ ጥውይ ኣቢሎም ኣብ ኣሜሪካ ኣትሪፎም ዝዓሰኸ ስርናይ ንኢትዮጵያ ይሰዱሎም። This is how እቲ ኤይድ ዝበሃል ሓገዝ ዝበሃል ጌም ዝኸይድ። ኣፅዋር ክንሕግዝ ኢና እንተኢሎም እቲ ገንዘብ ኣብ ጅቦም ይተርፍ፣ ነተን ካምፓኒታት ናይ ኣሜሪካ ወሃብ፣ እቲ ኣፅዋር ድማ ነይኡ ከይዱ ህዝቢ ይምልዕስ። ከምዚ እቲ ጌም ናይ ኣሜሪካ ነዚ ይመስል። ዘይፈለጠ ንክፈልጥ፣ እቶም ትፈልጡ ድማ መዘኻኸሪ ክኾነኩም እናበልኩ እዩ። ስለዚ I hope ካብዚ ክንምሃር፣ ኩሉ ሰብ ድማ ክነቅሕ ኣብዚ ኩነታት እዚ። እዚ ዓለም እዚ ተዓሚትካ ምኻድ እንታይ ከም ዘምፅእ ንርኢ ኣለና። ፖለቲካ ናይ ዓለምና ነዚ ይመስል። ላይክ ግበሩ፣ ሰፖርት ግበሩ፣ ነዚ ቻነል ሓገዝ ናትኩም ኣይተቋርፁ እናበልኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ዓለምና ብኣርቲፊሻል ኢንቴሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን፣ መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት፣ ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና።